ፈጸመሉ መጥቃዕቲ ከም ዝሞተ ሰብ መዚ ጸጥታ ኣብ መንጎ ማያት ጅቡትን የመንን ከም ዝተሰወራ ዛጊድ ክልተ ሰባት ከም ዝሞቱ ልዕሊ 180 ድማ ሃለዋቶም ጠፊኡ ኣሎ። 180 ዝኾኑ ኤርትራውያን ክምለሱ ምግዳዳ። ወዲ 15 ዓመት ኣሜን ተኽላይ ብረቡዕ ምሸት እስራኤል ካብ ሃገሮም ሃዲሞም ንዝመጹ ስደተኛታት። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈላለየ ኣገዳሲ ዝብልኩ ሓበሬታት ተመሊስና ኣለና። ከምቲ ልሙድ ላይክ ምግባር ጀምርዋ። Let's go። ስለዚ ጋይስ፣ ናይ ሎማዓንቲ ናይ መጀመርያ ሓበሬታና ብማዕከናት ዜና እስራኤል ብዛዕባ ፓርላማ እስራኤል ኣብ ልዕሊ ስደተኛ ዝወሰኖ ዝወፀ ሓበሬታ ኣሎ። እሱ ከስማዓኩም። ፓርላማ እስራኤል ንሓተቲ ዕቑባ ካብ ዓዶም ንስርዓት ሃገሮም ዝድግፉ ኮይኖም እንተተረኺቦም ናብ ሃገሮም ክጥረዙ ዘኽእል ዝቐረበ ቀዳማይ እማመ ሰሚዑ ኣጽዲቑ ክብላ ማዕከናት ዜና እታ ሃገር ሓቢረን። እቲ ክነስት ተባሂሉ ዝጽዋዕ ፓርላማ ኣብ ዝሓለፈ ወርሒ ንስርዓት ሃገሮም ዝድግፉ ኤርትራውያን ዝርከብዎም ካብ ዝተፈላለዩ ሃገራት ዝመጹ ሓተቲ ዕቑባ ናብ ሃገሮም ንምስጓግ ዘኽእል ንዝቐረበ እማመ ከም ዘጽደቐ ይፍለጥ። እቲ ኣባል የማናዊ ሰልፊ እስራኤል ቤትኑ ዝኾነ ዩልያ ማሊኖቨስክ ኣብ ባይቶ ቀሪቡ ዝርዝራቱ ዝሰምዐ እማመ 19 ደገፍቲ፣ ሸሞንተ ድማ ተቃውሞ ድምፂ ረኺቡ እዩ ጸዲቑ። ንተወሳኺ ምይይጥ ድማ ናብ ፍሉይ ኮሚተ ባይቶ ተመሪሑ ኣሎ። በቲ እማመ መሰረት ሚኒስትሪ ውሽጣዊ ጉዳያት እታ ሃገር ካብ ፖሊስ ሰብ መዚ ኢሚግሬሽንን ንዝረኸቦ ጸብጻብ ምርኩስ ገይሩ ሓተቲ ዕቑባ ናይ ምስጓግ ስልጣን ክህልዎ እዩ። እቲ ዝቐረበ ሓሳብ ነቶም ብሓቂ ኣብ ሃገሮም ክወርዶም ካብ ዝኽእል ግፍዕን ግህሰትን ዝሃድሙ ስደተኛታት ካብቶም ክሳብ ሕጂ ንመንግስቲ ዓዶም ዝድግፉ ንምፍላይ ዝዓለመ እዩ። እቶም ነቲ እማመ ዝደገፉ ኣባላት ባይቶ ካብ ዝሓለፈ እዋን ኣብ ተል ኣቪቭ ኣብ መንጎ ደገፍቲ ተቃወምትን መንግስቲ ኤርትራ ንዘጋጠመ ብዙሕ ሰብ ዝሞተሉን ዝቆሰለሉን ተደጋጋሚ ግጭት ከም ምኽንያት ጠቒሶም ሞጊቶም። ገለ ሓተቲ ዕቑባ ምስ መንግስቲ ኤርትራ ምትእስሳር ከም ዘለዎም፣ እዚ ድማ ብሕቶ ዕቑባ ስደተኛታት ጥርጣረ ዝፈጥር ምዃኑ ተኸራኺሮም። ኣባል ባይቶ ዩልያ ማሊኖቨስኪ ነቲ እማመ ኣመልኪታ ኣብ ኤክስ ኣብ ዝሃበቶ መብርሂ፣ እቲ ስጉምቲ ኣብ ተደጋጋሚ ግጭት ኤርትራውያን ንዝተፈጥረሉ ከባቢ ደቡብ ተል ኣቪቭ ጸጥታ ዘስፍር እዩ ክብል ጠቒሳ። ጸጥታን ሰላምን ነበርቲ ደቡብ ተል ኣቪቭ ናብ ንቡር ንምምላስ ቀዳማይ ስጉምቲ ብምባል መበገሲ ናይቲ እማመ እንታይ ምዃኑ ኣሚታ። እስራኤል ካብ ሃገሮም ሃዲሞም ንዝመጹ ስደተኛታት ዕቑባን ሓለዋን ክትህብ ሓላፍነት ከም ዘለዋ ዝጠቅስ እቲ እማመ፣ እቶም ስግኣት ዘይብሎም ግን ነቲ ዕድል ክወሃቦም የብሎምን ይብል። ናብ ካልእ ሓበሬታ ምስ ተመሳሳሊ ከዓኒ፣ ትካል ሰብኣዊ መሰል ኣምነስቲ ኣብ ኢትዮጵያ ኣብ ልዕሊ ኤርትራውያን ስደተኛታት ዝፍጸም ዘሎ ምግሃስን መሰላት ኣልማማ ምእሳርን ምስርጣይን ከም ዘተሓሳሰቦ ብምግላጽ፣ ግዱድ ምስጓግ ከየካይድ ብ27 ለካቲት መጸዋዕታ ምሕጽንታን ከም ዘቕረበ ይዝከር። ንህልው ሰብኣዊ ኩነታት ኣብ ኤርትራ ዝዘርዘረ እቲ ትካል ኣብ መጸዋዕትኡ፣ ኣብ ነሓሰ 2024 መንግስቲ ቱርኪ ንዝፈጸሞ ምስጓግ ኤርትራውያን ከም ዘሰነደ ጠቒሱ። ቱርኪ ንዓለም ለኻዊ መትከላት ዘይምምላሳን መሰል ስደተኛታት ጥሒሳ ሕጋዊ መሰሎም ግሂሳ 180 ዝኾኑ ኤርትራውያን ክምለሱ ምግዳዳ ቅሬትኡ ገሊጹ። ብዘይካዚ ኣምነስቲ ኩለን ኣባላት ሃገራት ንኤርትራውያን ስደተኛታት ኣብ ምግሃስ፣ ምስርጣይ፣ ምእሳርን ብግዴታ ምምላስን ክቁጠባ ግቡአን ክዋጽኣ ጸዊዓ ኣላ። ናብ ካልእ ሓበሬታ ምስ ንኸይድ፣ ኣብ ብሪጣንያ ኣብ ሸዊት ዕድሚኡ ዝተቐትለ ኣሜን ተኽለ ዝምልከት እዩ። ሓደ ትሕቲ ዕድመ ስደተኛ መንእሰይ ብዝተፈጸመሉ መጥቃዕቲ ከም ዝሞተ ሰብ መዚ ጸጥታ ብሪጣንያ ሓቢሮም። ወዲ 15 ዓመት ኣሜን ተኽላይ ብረቡዕ ምሸት ኣብ ስኮትላንድ ትርከብ ከተማ ግላስኮ ብኸቢድ ቆሲሉ ተረኺቡ። ኣብቲ ቦታ ዝበጽሑ ወሃብቲ ሕጹጽ ሕክምናዊ ኣገልግሎት ንምድሓኑ ብዝገበርዎ ጻዕሪ ከም ዘይተዓወተን ኣብ ቦታ ፍጻመ ሞቱ ከም ዝተረጋገጸን ፖሊስ ስኮትላንድ ገሊጹ። ፍሉይ ፍጻመ ምዃኑ ዝሓበሩ ሰብ መዚ ጸጥታ፣ ጠንቂ ናይቲ ቅትለት ንምፍላጥ መርመርቲ ክፉት ኣእምሮ ሒዞም ተበጊሶም ከም ዘለዉ ኣፍሊጦም ኣለዉ። ብቕልጡፍ ዝካየድ መርመራ ከም ዝኣወጀ ዝገለጸ ፖሊስ ስኮትላንድ፣ ኣብ ኣፈናዊ ደረጃ ከም ዘለዉ እውን ሓቢሩ ኣሎ። እቲ ዕሸል መንእሰይ ኣብ ከተማ ግላስኮ ምስ ወላዲኡ ከም ዝነብር እዩ ተገሊጹ ዘሎ። ኣብ ብሪጣንያ መንበሪ ፍቓድ ዝተዋህቦ ምዃኑ እውን እቲ ሓበሬታ የመልክት። ኣሜን ተመሃራይ ካልኣይ ደረጃ ቤት ትምህርቲ ኣኩዊናስ እዩ ነይሩ። ሞቱ ንመላእ ማሕበረሰብ እቲ ቤት ትምህርቲ ዘሰንበደ ኮይኑ ከም ዘሎ ርእሰ መምህር ናይቲ ቤት ትምህርቲ ክሌር መክናሊ ተዛሪባ። ኣሜን ምቕሉልን ተፈታውን መንእሰይ ኮይኑ ኣብ ሙዚቃን ሜድያን ተገዳስነት ዝነበሮ ነይሩ ትብል። በሊሕን ዓቢ ተስፋ ዝነበሮ እዩ ነይሩ። ኣብቲ ከባቢ ዝርከብ ማሕበረሰብ እውን ነቲ ወዲ 15 ዓመት ዘለዎ ናእዳን ዘስምዖ ሓዘንን ይገልጽ ኣሎ። ኪንግስወይ ኮሚኒቲ ኮኔክሽንስ ዝተባህለ ማሕበር ኣብ ዝሃቦ መግለጺ፣ ኣሜን ምስ ኣባላትና ጽቡቕ ዝምድናታት ኣማዕቢሉ ዝነበረ እዩ። ብሃንደበታዊ ሞቱ ድማ ኩላትና ኣብ ዓሚቕ ጓሂ ንርከብ ኣለና። JATV ጎልሲዮስ ግሩፕ ዝተባህለ ጉጅለ መንእሰያት ብወገኑ ብሞት ናይቲ ኣባሉ ዝነበረ መንእሰይ ዝተሰምዖ ሓዘን ገሊጹ ኣሎ። እቲ ንመንእሰያት ኣብ እዋን ግጥማት ጉስጢ ናይ ፊልም ስልጠና ዝህብ ማሕበር ኣብ ዘውጽኦ መግለጺ፣ ህይወቱ ብዘሕዝን መንገዲ በቲ ጉስጢ ከወግዶ ዝሕልን ጎነጽ ካባና ተመንጢሉ ኢሉ። ማሕበረኮም በቲ ምሉእ ዕድመኡ ከይጸገበ ዝኸሰርናዮ ንእሽቶ መንእሰይ ልቡ ተሰይሩ ይብል። መርማሪት ስኮትላንድ ሸርሊ ከሊ ከም ዝበለቶ፣ ነቲ ቅትለት ኣብ ምጽራይ ዝተዋፈሩ ኣባላት ፖሊስ ዝተቐድሐ ቪድዮታት ኣብ ምክትታል ገዛ ገዛ እናኣተዉ ሓበሬታታት ካብ ምእካብ ይርከቡ ኣለዉ። ኣብዚ ከቢድ እዋን ሓዘን ስድራ ቤትን መሓዙትን ኣሜን ምጽንናዕ ንመነየሎም። ፍሉይ ሞያዊ ደገፍ ምሃብ ድማ ክንቅጽል ኢና ኢላ። ንዝኾነ ኣብቲ እዋንቲ ኣብቲ ከባቢ ዝነበረ ወይ እውን ናይ መኪና ዳሽኬም ከምኡውን ጸጥታ ካሜራታት CCTV ወይ እውን ናይ ኣፍ ደገታት ቪድዮ ሓበሬታታትን ናይቲ እዋን ዘለዎ ሰብ ከነዘራርቦ ንደሊ ኣለና። እቲ መልሲ ኣብቲ ማሕበረሰብ እዩ ዘሎ ዝበለት እታ መርማሪት፣ ዝኾነ ሓበሬታ ዘለዎ ሰብ ናብ ክፍሊ መርመራ ፖሊስ ስኮትላንድ ከመልክት ተማሕጺና ኣላ። ናብ ካልእ ኣገዳሲ ሓበሬታ ምስ ንኸይድ፣ 180 መንነቶም ዘይተፈልጡ ስደተኛታት ዝሓዛ ኣርባዕተ ጀላቡ ኣብ መንጎ ማያት ጅቡትን የመንን ከም ዝተሰወራ ዓለም ለኻዊ ትካል ስደተኛታት IOM ሓቢሩ። ነዚ ዝምልከት ጸብጻብ ከስምዓኩም። ዛጊድ ክልተ ሰባት ከም ዝሞቱ፣ ልዕሊ 180 ድማ ሃለዋቶም ጠፊኡ ኣሎ። እቲ ትካል ወሲኹ፣ መስመር ባሕሪ ጅቡቲ የመን ናብ ማእከላይ ምብራቕ ንምስጋር ብዝህቅኑ ኢትዮጵያውያን ዝዝውተር ከም ምዃኑ መጠን፣ ኢትዮጵያውያን ወይ ድማ ካብ ቀርኒ ኣፍሪቃ ዝነቐሉ ምዃኖም ኣመታት ኣሎ። ዓለም ለኸ ትካል ስደተኛታት ነቲ መስመር ካብቶም ዝኸፍኡን ኣዝዮም ሓደገኛታትን ምዃኖም ይገልጽ። እዚ እናኾነ ግን፣ ስደተኛታት ኣብ ዝብገስሉን ዝበጽሕሉን ከባብታት ካብ ዝኽሰቱ ጎንጽታት ዝሃድሙ ዜጋታት ሃገራት ምብራቕ ኣፍሪቃ በቲ መስመር ምጉዓዝ ይቕጽሉ ምህላዎም እቲ ዜና ይጠቅስ። ኣብ ዓመተ 2024 ዓመተ ምህረት ብኣውሮጳውያን ዓሚ ምዃኑ እዩ። በዚ መስመር ናብ የመን ዝበጽሑ ስደተኛታት ኣስታት 60,000 ከም ዝነበረ፣ 558 ሰባት ድማ ከም ዝሞቱ እቲ ዜና ይሕብር። ኣብ ዝሓለፈ ጥሪ ስደተኛታት ዝተሳፈረትላ ጀልባ ካብ ማያት የመን ኣብ ዝረሓቐ ቦታ ሓደጋ ምስ ኣጋጠማ፣ 20 ኢትዮጵያውያን ከም ዝሞቱ ይዝከር። ብመሰረት ሓላፊ ትካል ስደተኛታት ጨንፈር የመን ዓብዱል ሳቱር ዒሳብ ዝሃቦ መብርሂ ድማ፣ ካብቶም ስደተኛታት ኣብዚ ቅነ ዝጠፍኡ ማለት እዩ፣ መብዛሕትኦም ኢትዮጵያውያን ከም ዝኾኑ፣ 57 ደቂ ኣንስትዮ፣ ሓሙሽተ ድማ የመናውያን መራሕቲ እተን ጀላቡ ከም ዝኾኑ እቲ ዜና ገሊጹ ኣሎ።